ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብና? መደብና ንጅምር ኣለና። በቲ ልሙድ ቁፅርታት ቴሌፎን 12 24 54 ከምኡውን 12 24 74 ኣብዚ ንሎሚ ተዳልዩ ዘሎ መደብ ክትሳተፉ ብኽብሪ ንዕድም። ቴሌፎን ኣለና። ሄሎ፣ መርሓባ። መደብ መልሲ ኣብ መስመር። መን ክብል? መን ኢልክኒ? ንያት ሙልጌታ። መን? ንያት? እወ፣ ንያት ሙልጌታ። ኣረይ፣ ካበይ ትድውሊ ኣለኺ ንያት? ካብ ሰገነይቲ። ካብ ሰገነይቲ። ኣራይ። ፋልማይኪ ዲኺ መደብ መልሲ መስመር ወላ ቅድሚ ሕጂ ተሳቲፍኪ ትፈልጢ ኢኺ? እወ፣ ቅድሚ ሕጂ ተሳቲፈ ነይረ። እሞ ረኺብኪ ዶ? እወ፣ ኣይፋ ረኺበ። ኣራይ፣ ጽቡቕ። እሞ ጽቡቕ ምጅማር ግበረልኪ። ቀዳመይቲ ደዋሊት ኢኺ። ንኸይድ ናብታ ትመርፅያ ቁፅሪ። ቁፅሪ ክንደይ ኣብ ቀዳማይ ደረጃ ሕቶታት? ኣረ፣ ቁፅሪ 3 ኣላ ድያ? ፋልመይቲ ደዋሊት ኢኺ። ቁፅሪ ክንደይ? ኣረ፣ ቁፅሪ 3። ቁፅሪ 3። ኣራይ፣ ምርጫ እያ እታ ሕቶ። እታ ዕድል ሓንቲ እያ ማለት እዩ። ክንከይድ ኢና ናብታ ሕቶ። ካብዘን ዝስዕባ ኤርትራውያን ፊልምታት ድርሰት ስዉእ ስነ ጥበበኛ ኢሳያስ ጸጋይ ዘይኮነት ኣለሊ። ሀ፣ ፍቕርን ኲናትን፣ ለ፣ ንእሽቶ ሓወይ ክንዲ ሓሙተይ፣ ሐ፣ ምቁር መርዚ፣ መ፣ እታ ኣደ፣ ሰ፣ ትማሊ። ሓንቲ ትቕንሰልና ኣለኹ። ሓንቲ ክቕንሰልኩም? እወ። እታ ትጥርጥርያ ቀንስያ እንዶ ባዕልኺ። እታ ደይትምእምኣኪ እንዶ ቀንስያ ባዕልኺ። ባዕለይ ክቕንሳ? እዋ። ካብ ደጠራጥራ ተልየንስ ካብአን ሓንቲ ቀንስ ማለት እየ። ወላ ባዕልኻ ምቕንሰልና። ሓራይ። ሰ። ኣየነይቲ? ሰ። ኣታ ሰ ቀኒስካና? እዋ። ትማሊ ደ? እዋ። ሕጂ ካብዚአን ዘይኮና ድና፣ ካብተን ኣርባዕተ ዘይኮና ምሽ? እዋ። ናይ ስዉእ ስነ ጥበበኛ ኢሳያስ ጸጋይ ዘይኮነት። ዘይኮና። ሓራይ፣ ምረጽ፣ ደግመና ድሞ ተን ምረጽ። ሓራይ፣ ሀ፣ ፍቕርን ኲናትን፣ ለ፣ ንእሽቶ ሓወይ ክንዲ ሓሙተይ፣ ሐ፣ ምቁር መርዚ፣ መ፣ እታ ኣደ። ሰ ቀንሰለይ ስለ ዝበልክኒ ትማሊ ተኣልያ ኣላ ማለት እዩ። በርቲዓ? እወ። ሀ። ኣይነትን? እዛ ፍቕርን ኲናትን? እወ። ሞ ኣይኮነትን። እታ ቅንዕቲ መልሲ ሐ እያ። ምቁር መርዚ። ደሓን ቅድሚ ሕጂ ተሳቲፍኪ ስለ ዝረኸብኪ ጸገም የለን። ነመስግነኪ ንያት ሙሉጌታ ካብ ሰገነይቲ። ናብ ካልእ ቴሌፎን ወይ ደዋሊት ክንሰግር ኢና። ሰላም፣ መደብ መልሲ ኣብ መስመር። ሄሎ። መን ክብል? ሚልዮን። ሚልዮን መን? ሚልዮን ግርማይ። ካበይ ትድውል ኣለኻ ሚልዮን? ካብ ደርዓንቶ። ደርዓንቶ፣ ሓራይ። እሞ ንኺድ ዶ ናብታ ሕቶ? ቁፅሪ 3 ተሓቲታ እያ ኣብ ቀዳማይ ደረጃ። ቁፅሪ ክንደይ? 8። ቁፅሪ 8። ሕቶ ቁፅሪ 8። ሓራይ። ምርጫ እያ፣ እታ ሕቶ ጥንቃቐ ተድልየካ እያ ማለት እዩ። ሓሲብካ ትምልሳ። ንኸይድ ናብታ ሕቶ። ሪም፣ ሪም እንታይ ማለት እዩ? ሀ፣ እጃም፣ ለ፣ መሰል፣ ሐ፣ ግደ፣ መ፣ ኩሎም። እስከ እተን ምረጥ እስከ። ሀ፣ እጃም፣ ለ፣ መሰል፣ እወ። ሐ። ካልኣይቲ እንታይ እያ? ኣይትሰምዓንን ዲኻ ዘለኻ? ብዙሕ ስፒከር ናይታ ሞባይል ዝሕል ኮይኑ። ዝሕል ኮይኑ። እጃም፣ መሰል፣ ግደ። ኩሎም። እጃም፣ መሰል፣ ግደ። ኩሎም ካላታ መ። ሪም፣ ሪም፣ ምሻሎ ብዙሕ ግዜ ንብል ኢና። እጃም፣ መሰል፣ ግደ። ኩሎም ሪም። እጃም፣ መሰል፣ ግደ። እጃም፣ መሰል፣ ግደ እንድየን ተን ምረጥ ምሽ? መ ኸዓ ኩሎም። እወ፣ መ ኸዓ ኩሎም። ኣለውኻ ድዮም ዝሕግዙ ቋንቋ? እወ፣ ክልተ ድዮም፣ ክልተ ሰባት ኣለዉ ኣብዚ ምሳይ። ክልተ ሰባት ኣለዉ። ማየ፣ ንስኻ ሳልሳዮም? ሓንሳብ ንእሽተይ ክንሓትት። ካብኦም ካብቶም ሰለስተ ዲኻ ትሓትት ዋላ ትወፅእ ኣብቲ ከባቢኻ? ዋይ፣ ኣማራፂ ተረኺብና፣ እንድዒ ደሓን ንእሽተይ ንድውል ኣለና እሞ። ቴሌፎን ደው ኢልካ ኢኻ ትሓትት? እዎ። ኣራይ በል። በቃ ደሓን በዚ ንመልሲ መፅያትና ኣላ ዶ? መ ኩሎም። ቅኑዕ መልሲ። ኣራይ፣ ኩሎም። ኣራይ። ሚልዮን፣ ትቕፅል ዲኻ? እዎ፣ እዎ፣ ንቐፅል። ኣራይ፣ ኣብ ካልኣይ ደረጃ ቁፅሪ ክንደይ? ንሳ ቁፅሪ 8 ንኸይድ። ሕቶ ቁፅሪ 8 ክንከይድ ኢና ኣብ ካልኣይ ደረጃ። ንኸይድ ናብታ ሕቶ። እዚኣ እውን ምርጫ እያ፣ ጥንቃቐ ትሓተካ እያ፣ ሓንቲ ስለ ዝኾነት እታ ዕድል። ኣራይ። ኣርሓ ገመል እንታይ ተባሂሉ ይፅዋዕ? ሀ፣ ሕዋር፣ ለ፣ ነቡል፣ ሐ፣ ገልገል፣ መ፣ ረባዕ፣ ሰ፣ ዒሉ። እስከ ፈንቹስ ድገመልና። ሕዋር። ሕዋር። ነቡል። ገልገል። ገልገል። ረባዕ። ረባዕ። ዒሉ። ዒሉ። ይሄ ዳባ ስሒኩም ዳ። እዋ፣ እሷ ንፈልጣ ጸኒሕና ኣጋጣሚ። እምበር ካልኦት ኩለን ኣይትፈልጥወን ኢኹም። ሕራይ ደሓን። እተን ካልኦት ኣይትፈልጥወንን? እዋ። እታ እስከ ደሓን እሞ ካብ ሰን ካብ ሀን ገዲፍካስ ካልእ ክተጉድለልና ትኽእል ዲኻ? ወይላ፣ ግርም። እዚኣ መልሲ ንገረና እንድያ። እምቧ። ግርም ከኣ ንስኻ ዝበሃል። ፍልይቲ ቃዛ ናትካ፣ ከምዚኣ ዝበለኒ የለን፣ ባይዘ። እዎ፣ ሰንሲ ንፈልጠን ኢና። ክልተ ልጊዝካስ ሓንቲ ንገረና፣ መልሲ ምንጋር ይሓይሽ። እዋ። ወይ ከኣ እታ ሞባይል ካርድ ሓቒቐ ክሰደልኩም። እሞ በጀካ ዒሉ ኸ? በቃ፣ ንሳ ኣጉድልዋ ሓራይ፣ ትፈልጥዋ ስለ ዝጸናሕኩም። ሕራይ፣ ንእሽተይ በል ክንርኢ ደሞ ክንሓትት። ክትርእዩ ሓራይ፣ ሕተቱ። ግዜ ጥራይ ትወስዱ። ብዙሕ ደዋሊ መስመር ስለ ዘሎ። ደፊርና ከይንኣትዋ ቹዝ ኮይና። እተዋ ኣጆኻ። ሕራይ። ፈራይ ሞተ፣ ተባዓይ ሞተ እኳ ኣጆኻ እተዋ፣ ላንጋ ላንጋ እያ ግናይ። ናብ መን ኢኹም ትድውሉ ዘለኹም? ሃሎ? ኣብዚ ኣሎ ብራዘረይ፣ ደሓን ሓንሳብ ክንሓቶ። ሓውኻ ማለት ድዩ ብራዘርካ? ሓወይ ድዩ ዝብል ደኣ እሞ? ካብዚ ካባናስ ርሕቕ ኢሉ እንድዩ ዘሎ። እዋ። ሕጂ ንእሽተይ ክንብል። ኣብቲ ከባቢኹም የለን ድዩ ገመል? እንታይ? ገመል ኣግማል ኣለዉ ዶ ኣብቲ ከባቢኹም? ዋይ። ኣግማል እኮ የለውን እንድዮም። በጊዕ ገለ ኢና ንህብ። ስለዚ ኢኹም ዘይፈለጥኩሞ ማለት እዩ። ደርዓንቶ፣ ክንደይ ኪሎ ሜትር እዩ ካብ ኣስመራ? ካብ መንደፈራ 5 ኪሎ ሜትር። ኦ፣ ካብ ኣስመራ ሕጂ ኣብዚ ንመንደፈራ ክንደይ እዩ? 60 ድዩ? አ? ካብዚ ንመንደፈራ ክንደይ እዩ? ካብ መንደፈራስ 5 ኪሎ ሜትር። ካብ መንደፈራ? እንዳ ጋብር፣ እንዳ ጋብር ደርዓንቶ ምሽ ኣሎ? እወ፣ እወ። እሱ እዩ እቲ ደርዓንቶ እኮ። እሱ እዩ እቲ ቦታ ምሽ? በቃ ደሓን፣ እታ መልሲ ሓቲትናላ ኣለና እሞ፣ መ ረባዕ። መ ረባዕ። ቅኑዕ መልሲ። ኣራይ። እዚኣ እሞ፣ ኩለን ሓቲትካ ክትኣትወን ዘለኻ፣ ተዓዊተ እውን ክትብል የብልካን። እዋ፣ መዓት እዩ። ሼር ኣለዎ ማለት እዩ፣ ፍሉጥ እዩ። እዋ፣ ብደገፍ ናይ ኩሎም እዩ። እዋ፣ እዋ። እሞ እንታይ ኢኻ ትቕጽል ዲኻ ዋላ ኣብዘን 3:30? እዋ፣ ንቐጽል፣ ንቐጽል። ክንድዚኦም ሰባት ሓቲትና ደኣ። ኣራይ በል፣ ንኺድ። ኣብ ሳልሳይ ደረጃ ኣራይ። ቁጽሪ ክንደይ? ንኺድ፣ ንኺድ፣ ብቁጽሪ 8 ንኺድ። እንታይ ደኣ እዛ 8 ፈቲኸያ? እዋ፣ ጽቡቕ እንድያ ተሳልየና ደላ። ኣብ ጸወታ ኩዕሶ ገለ ኸኣ ቁጽሪ 8 ስለ ድኽደን። እሳ ትሕሸካ 8? አ? ምርጫ እያ እዚኣ እውን። ልክዕ፣ ልክዕ። በቃ ንኺድ፣ ንኺድ፣ ባዕላ ትፈልጥ። ኣራይ ባዕላ ትፈልጥ። ኣራይ። ንኺድ። ደሓን እያ ትመስል እታ ሕቶ ብኣይ እኳ ንዓኹም እንድዒ ከመይ ኢኹም ትርእይዋ እምበሪ። ካብዞም ዝስዕቡ ኣብ ብሄረ ትግርኛ ስም ባህላዊ መቐመጢ እኽሊ እዩ። ሀ ገንኢ፣ ለ ጊባቦ፣ ሐ ውንጭሕቲ፣ መ ፊስቶ፣ ሰ ቆፎ ወይ ከዓ እዚ ሽርፍ። ሽርፋ ድዩ ሽርፍ? መቐመጢ እኽሊ? እዋ። እስከ ተን ምረፅ። ገንኢ፣ ጊባቦ፣ ውንጭፍ፣ ፊስቶ፣ ቆፎ። ቆፎ። እዚኣ ኣብ ቀዳማይ ክትመጽእ ነይርዋ፣ ምሽታ ሕቶ? እዋ፣ ኣብ ቀዳማይ ክትመጽእ ነይርዋ፣ ግን እንታይ ድዩ? ብርትዕቲ ኢሎም ሓሲቦማ እቲ ሕቶታት ከእትውዋ ከለዉ ማለት እዮም፣ እቶም ምሕደራ ሕቶ ዝገብሩ። ምኽንያቱ ኩሉ ግዜ ኣጋጣሚ ንሕና ኸኣ ኣብ ዓዲ ስለ ዝነብርሲ ንፈልጣ ኢና። ያ፣ እሳ እያ እታ ቅንዕቲ ዘረባ። ኣዎ። ጽቡቕ። ሕራይ እሞ፣ 6.60 ሚልዮን ተዓዊትካ ኣለኻ፣ ነመስግነካ፣ የቐንየልና። ሕራይ፣ ናብ ካልእ ቴሌፎን ክንሰግር ኢና እሞ። ሄሎ። ሰላም፣ መርሓባ። መደብ መልሲ ኣብ መስመር መን ክብል? ኢሳቅ መን? መን? ኢሳቅ፣ ኢሳቅ። ኢሳቅ፣ ካበይ ትድውል ኣለኻ? ካብ ሓዝሓዝ። ካብ ሓዝሓዝ ኣስመራ። እዋ፣ ካብ ኣስመራ ሓዝሓዝ። ከመይ ውዒልካ? ተሳቲፍካ ትፈልጥ ዲኻ? እዋ፣ ኣይፈልጥን እየ፣ ሓድሽ እየ። ሓድሽ ኢኻ? እዋ። ሕራይ እሞ፣ ሚልዮን ቅድሚኻ ጸኒሑ፣ 6.60 ተዓዊቱ ኣሎ። ተስፋ ገብር ከኣ ንስኻ ክትዕወት። ሕራይ። ሕራይ እሞ ንኺድ ናብታ ሕቶ። ሕራይ። ቁጽሪ ክንደይ ኢኻ ትመርጽ? 7 ኣላ ድያ? ሕቶ ቁጽሪ 7። እዎ፣ 7። ሕራይ፣ ክንኣቱ ኢና ኣብታ ሕቶ ቁጽሪ 7። ሕራይ። ሕራይ። ኣብ ሃገርና ቤት ትምህርቲ ማእከላይን ካልኣይን ደረጃ ሳግም ኣበየናይ ንኡስ ዞባ ትርከብ? እስከ ድገመለይ ኣቶ። ኣብ ሃገርና ቤት ትምህርቲ ማእከላይን ካልኣይን ደረጃ ሳግም ኣበየናይ ንኡስ ዞባ ትርከብ? ንኡስ ዞባ። ኣጆኻ። ሕጂ እታ ንኡስ ዞባ ድያ ትነግረካ? እታ ሕቶ እኮ ከምኡ እያ ትብል ዘላ፣ ኣበየናይ ንኡስ ዞባ እንድያ ትብል ዘላ። ሕጂ ረኣያ እሞ፣ ካብ ኣስመራ ቁሩብ ውፅእ ክትብል ኢኻ። ኣረ፣ እሺ። ሓገዝ እያ እዚኣ ማለት እዩ። ዋ። ወደይ፣ ሂንት ሃበኒ። ዋ፣ ካብ ኣስመራ ውፃእ ኢለካ። ንኡስ ወፃእ፣ ኣስመራ ወፃእ። ንኡስ ዞባ፣ ንኡስ ዞባ። በርቲዓ? ዋ፣ ቁሩብ በርቲዓ እንድያ፣ ቁሩብ ግዜ ወላ ይሃበና። ወዲ ኣስመራ እንዲኻ ኾንካ ኸ? እዋ፣ ካብ ኣስመራ ወፃእ ንኡስ ዞባ። ሳግም ኢልካኒ? እንታይ ኢልካ? ሳግም እንዲኻ ኢልካኒ። እዋ፣ እዋ። ኣረ፣ ቁሩብ ግዜ ሃበኒ በል፣ ወላ ክሓትት። ሕራይ፣ ሕራይ። እሺ፣ ኣታ፣ ሒዘካ ዶ ክወርድ ቁሩብ? እዋ፣ ንኡስ ዞባ ጋላ ነፍሒ። ካብ ዞባ ማእከል ውፃእ ኢለካ እኮ እየ። ካብ ዞባ ማእከል ውፃእ። ካብ ዞባ ማእከል ውፃእ። ካብ ዞባ ማእከል ወፂእካ ሲ ናበይ ኪድ መስለካ? ዞባ ዓንሰባ? እስከ ዞባ ዓንሰባ። ጋሽ ባርካ፣ ንኡስ ዞባ፣ ዞባ ጋሽ ባርካ? ጋሽ ባርካ? ንኡስ ዞባ ከባቢ ተሰነይ ገለ። ቅኑዕ መልሲ። ጽቡቕ ሓጊዞምካ እዮም። ንኡስ ዞባ ተሰነይ። እዋ። እሺ፣ እሺ። ጽቡቕ። እሞ ንኡስ ዞባ ተሰነይ፣ ቅኑዕ መልሲ። ኣብ ካልኣይ ደረጃ ትቕጽል ዲኻ? 110 ኣለዋኻ? እዋ፣ ቅጽል እየ። ኣረ። ኣብ ካልኣይ ደረጃ ቁጽሪ ክንደይ? ብዘይካ ቁጽሪ 8 ማለት እዩ። ኣረ፣ ብዘይካ ቁጽሪ 8፣ ኣረ፣ 7 ደኣ ድገመኒ። 7 ከደግመካ። ኣነ እንታይ እያ ትገርመኒ መስለካ? 7 ወይ 8 ተልኩምስ በአን ትቕጽልዎን። እንታይ እያ እታ ምስጢር ኣይትርድኣኒ። እታ ምስጢር ዋላ ንዓና ማይ ኣይትርድኣናን እያ። ትኽእልኩም እዮም ትኣትዋ ክብሉ ስለ ዝሰማዕኩም ማለት እዩ። እዋ። ኣራይ፣ ኣራይ፣ ጽቡቕ። እሞ፣ ንኺድ ናብታ ሕቶ፣ ሕቶ ቁጽሪ 7። ኣብ ኤርትራ፣ እዋ። ኣብ ኤርትራ ትውንኖ ባሕሪ ክንደይ ዓይነት ዓሳ ኣለዉ? ሕጂ ገምጋም ክትነግረኒ ማለት እዩ። ልዕሊ ክንድዚ ወይ ከዓ ኣብ ሰሜናዊ ቀይሕ ባሕሪ? በቃ ኣብቲ ኤርትራ ትውንኖ ባሕሪ ኣሃ፣ እዎ። ክንደይ ዓይነት ዓሳ ኣለዎ? ኣብቲ ኤርትራ ትውንኖ ቀይሕ ባሕሪ ሲ እዎ። ምስ ብዙሓት እንዲ ዝዳወብ፣ ኣብታ ኤርትራ ትውንና ግን ክንደይ ክንደይ ዓይነቶም ዓሳ? ዓይነት ዓሳ? እዎ። ሕጂ ወላ ገምጋም ተነጊርካ ድሓን። ወላ ገምጋም፣ ሓራይሽ። ልዕሊ ክንድዚ ተይልካ? ይስሐቅ። ኣዎ፣ ኣሎ፣ ሓራይሽ። ናበይ ትድውል ወላይታ። ኣለኻ? ናብ ቀይሕ ባሕሪ? ወላይ ገምጋም ወላይ ክነግረካ ማለት ድዩ? ሓራይ፣ በል እሞ፣ ደሓን ሽዑ ቅኑዕ ተኾይኑ፣ ጽቡቕ ተደይ ኮይኑ፣ ወረደ ይብቃ ንብለካ። ኣረ፣ እሺ። እሺ፣ ደሓን፣ ኣረ፣ ቁሩብ ግዜ ሃበኒ። ክንደይ ክበካ? እዋ። ከባቢ ልዕሊ ሽሓት እንድዮም? ልዕሊ ሽሕ እንድዮም? ልዕሊ ሽሕ እዮም? እዋ፣ ኣብኡ ከባቢኦም እቲ ገምጋም ዶ ሕጂ እታ ቁፅሪ ደሓን ከምፃ። እዋ። እቶም ዓይነት ዓሳስ ልዕሊ ሽሕ እዮም ትብለኒ ኣለኻ? ዓው እንደ በል፣ እንታይ ኮንካ ዳሕ ሹኽሹኽ ትብል ኣለኻ? ኣውፃእ እባ፣ ንሰምዓካ መታ? ሓራይ፣ ግዜ ክበካ እየ፣ ግዜ ወሲድካ። ማራ ግዜ ወሲድካ። 20 ካልኢት ዶ ኣኽለካ? ሓራይ፣ 20 ካልኢት ክንበካ ኢና። ይስሐቅ። ሓራይ፣ ሓራይ። ሰሚዕካ እንዲኻ፣ 20 ካልኢት ክበካ እየ፣ ካብኣ ተደይ መሊስካ፣ እታ መልሲ ክትወፅእ እያ፣ ንስኻ እውን ካብ ውድድር ትወፅእ ኢኻ። ምኽንያቱ ጠጠው መጠው ኮይና። ሓራይ፣ ሓራይ። ኣይትፍትን ኣይተብል ሲ ስቕስቕ ኮይና። ወረ ቁርቴ ንሙሂን ታበኒ። ሓራይ፣ 20 ካልኢት ንጅምር ኣለና ሕጂ። 16፣ 15፣ ንኺድ፣ 14። ከይፈተንካ ግዜ ተኣኽለካ ኣላ። ሓሙሽተ፣ ኣርባዕተ። 700። ኣይኮነትን። ኣይትፈልጣን ጸኒሕካ ተቓልዕ ትመልስ ኣይኮነትን። ቅኑዕ መልሲ ልዕሊ 40 እያ። ቴሌቪዥንካ ዓው ኣቢልካ ኣለኻ። ኣረ፣ እሺ። ኩሉ መቓልሕ ገይሩ ድምፅኻ። ነመስግነካ ይስሐቅ ካብ ሓዝሓዝ ኣስመራ። ናብ ካልእ ቴሌፎን ክንሰግር ኢና። ሃሎ፣ መርሓባ። መደብ መልሲ ኣብ መስመር። ሰላም። ሰላም፣ ከመይ ካብ መልሲ መስመር? እወ፣ መልሲ መስመር ትድውል ኣለኺ። መን ክብል? ኣፍራሕ በሃል። ኣፍራሕ? እወ፣ ኣፍራሕ። መን ኢልኪ? ኣፍራሕ። ኣፍራሕ። ኣፍራሕ መን? እወ። ኣፍራሕ ብርሃኑ። ሓራይ ኣፍራሕ፣ ካበይ ትድውል ኣለኺ? ካብ ኣስመራ፣ ቪያ ጅዳ። ኣስመራ፣ ቪያ ጅዳ። ኣኽርያ ማለት እንዲ? እወ። ያው ጅዳስ ዳሕራይ ድመፀ ድያ እታ ሽም? ኣኽርያ ይበሃል ነይሩ እቲ ከባቢ። እንዴ? ቪያ ጅዳ በዚ ይመስለኒ። ብኡ ኣርኪብ ኩሉ ሓራይ። ቅድሚኡ እውን ካልእ ነይርዎ ሽም መፀውዒ። ብዝኾነ ደሓን ንኸይድ ናብታ ሕቶ ኣፍራሕ፣ ሕቶ ቁፅሪ 3፣ 7ን 8ን ተሓቲተን እየን። ቁፅሪ 3። ሕቶ ቁፅሪ 3 ተሓቲታ እያ፣ ሰለስተ ኣፍራሕ። ተሓቲታ ቁፅሪ 4። ሕቶ ቁፅሪ 4። ሕቶ ቁፅሪ 4። ኣራይ። እወ። እንከይድና ናብታ ሕቶ። ኣራይ። ሕጂ ንኸይድ ናብታ ሕቶ። ኣብ ግዜ ኣውደ ዓመት ላም ይኹን ገመል ብምሕራድ ብዙሓት ሰባት ኮንካ እትማቐሎ ስጋ ብቋንቋ ትግርኛ እንታይ ተባሂሉ ይፅዋዕ? ጉዚ። ኣማን ኮላ እንጫ ኣቢልካ እዚኣ እዚ። ጉዚ ተዘውትር ኢኹም ማለት እዩ ብገዛ ምሽ? እዋ። እዋ፣ ኣኽርያ ደኣ ብጉዚ እያ ኩላ ፍልጥቲ ምዃኑ ጽቡቕ ኣለኺ። ጉዚ ሓራይ፣ ቅኑዕ መልሲ ኣሎ፣ ኣፍራሕ ብርሃኑ። ኣብ ቀዳማይ ደረጃ ኣየጽናሕክያን ከማን ቀልጢፍኪ መሊስክያ፣ ድምፅኺ ዳ ቁሩብ ትሕት ኢሉ ኣሎ እምበር። ኣረ። ሓራይ፣ ኣብ ካልኣይ ደረጃ ትቕጽሊ ትኾንኪ ማለት እዩ። ኣረ። ቁፅሪ 5። ሓራይ። ቴሌቪዥን ከፊትኪ ኣለኺ ዲኺ ኣፍራሕ? ኖ፣ ኖ፣ ትሒተ እያ ዘለዋ። እዋ፣ ቁሩብ በተለይ ከፈትኪ እዩ ጽቡቕ፣ በቴሌፎን ክንሰማማዕ ስለ ንኽእል። ሓራይ ቁፅሪ ክንደይ? ቁፅሪ 5። ሕቶ ቁፅሪ 5። ሓራይ ንኸይድ ናብታ ሕቶ። ሕቶ ቁፅሪ 5። ስፍሓት ኤርትራ ክንደይ እዩ? መሬታውን ባሕራውን ግዝኣታ ብምድማር ማለት እዩ ንኽልቲኡ። ሕጂ ኩሉ ግዜ እቲ ስፍሓት ኤርትራ ክበሃል ከሎ እታ ንፈልጣ እያ እታ ቁፅሪ ኩሉ ግዜ ትመፅእ። ሕጂ ግን እንታይ ድምርለ ይመስለኪ? መሬታውን ባሕራውን ግዝኣታ። ክልቲኡ ብሓንሳብ ማለት ናይ ክልቲኡ ድምር። እዋ፣ እዋ። ከዳምረኪ ክእል እየ ደሓን፣ ተነጊርክኒ እታ ናይ መሬት። 117,600 ኪሎ ሜትር። 117,600። ሚእትን ክልቲኡ ደሚርክዮ ዲኺ? እዋ፣ እዋ። ኣበይ ኢኺ ረኺብክያ እዛ ሓበሬታ? ትፈልጥያ ዲኺ ጸኒሕኪ ወይስ? እዋ፣ ኣብ ኩዊክስ። እንታይ ኢልክኒ? ኣብ ኩዊክስ፣ እዋ፣ ኣብ ዊኪፔድያ እየ ረኺበያ። ኣሃ፣ ኣብ ዊኪፔድያ ረኺብክያ ዲኺ ትብልኒ ዘለኺ? እዋ። ሕጂ እንታይ ይመስለኪ ኣብ ከምዚ በዓል ዊኪፔድያ፣ ከምዚ፣ እዋ። ክፉት እንድዩ፣ ኦፐን ሶርስ እንድዮም ዝብሎ፣ ከምዚ ትውስኸሉ ትኽእል ኢኻ። ኣብኡ ዘሎ ሓበሬታ ሲ ከም መወከሲ ብዙሕ ወሲድካ ክትጥቀመሉ፣ ብዙሕ ንተኣማመነሉ ዓይነት ኣይኮነን። ከምዚ ክኢላታት ዝብልዎ ማለት እዩ። ስለዚ ወሲኽዎ ኣሎ ማለት እዩ። ሕጂ እስኺ 117 ትብልኒ ኣለኺ። እዋ። ውሒዱ ኣሎ፣ ወስኽላ። ውሒዱ? ውሒዱ። ናይ መሬት ጥራሕ ድሕጂ 117,600? ናይ መሬት፣ 117 ኣይኮነትን፣ 124 እንድያ። እንጂ ናይ ባሕሪ ኢኺ ትውስኸላ። ሕጂ 120,000 ከ? ክንደይ? 120,000። ኖ፣ ኖ፣ 124,000 እኮ እቲ መሬት፣ ናይ መሬት ስፍሓት እየ ዝብለኪ ዘለኹ። ናይ ባሕሪ ወስኹሉ ሕጂ። ናይ ባሕሪ፣ እወ፣ 0.14% እያ ተብል። ኣጆኺ። 1,200 ከዓ ናይ ባሕሪ። ዘረባኺ እኮ ንጹር ኣይሰምዖን እንድየ ዘለኹ። ብጣዕሚ ከምዚ መቓልሕ ድዩ ዘለዎ? ካባና ድዩ ካባኺ ኣይተረድኣንን፣ ግን እቲ ዘረባስ ጽቡቕ ኣይሰምዖን ኣለኹ፣ ገርመኪ። እዚ ናይ ባሕሪ 1,200። ባሕሪ 1,200 ኢልክዮ? እዋ። ኖ፣ ኣይኮነትን። ደሓን ብገምጋም በሊ ንገርኒ ሕጂ፣ ልዕሊ ክንዲ ዝበልኒ። 124,700። ኣይኮነትን። ኣይኮነን? ኣይኮነን። ሓግዘና በል። እወ፣ ሕጂ እንታይ እየ ዝብለኪ ማለት እቲ ልክዕ ዘይኮነሲ ብገምጋም ልዕሊ ክንድዚ እንተ ኢልክንስ ብኡ ክሓስበልኪ። ልዕሊ 200,000? 200,000። ሓን ንርኣያ እሞ እታ መልሲ? ዋ፣ ኖ፣ ኖ፣ ቅድሚ ምርኣይና እምበር። ቅድሚ ምርኣይና ንጽናሕ ኢልኪ? ልዕሊ 200,000? ቀሪብና ዲና ኮይንና እሞ? እዋ፣ ቀሪብኪ። እዋ፣ 224,000? ኣብዚሕክያ ቁሩብ፣ 224 ካ ሕጂ ጸቢቓ ኸይዳ። ልዕሊ ኣትሒት እያ? ሓራይ በቃ፣ ትኺደልኪ ደሓን። እታ መልሲ እሞ ንርኣያ ሓስበልኪ። ሓስበልኪ፣ ምኽንያቱ፣ ልዕሊ 180,000 ትርብዒት ኪሎ ሜትር እዩ። ሓራይ፣ thank you። ናራይ። 200,000 ኢልኪ ናብ ደይብ ኮሪትኪ መቸም ድሓን ሓሲብና ኣለና። ምኽንያቱ፣ እቲ ቅኑዕ ስለዚ ማለት እቲ ቁፅርስ እዚ እዩ ኢልና ስለ ልዕሊ 180 እንተ ደኣ ኢልናስ 200,000 ተልክስ ክሓስበልክ ኣለኒ ማለት እዩ። ሓራይ ነመስግነኪ። ኣፍራሕ ኣብ ካልኣይ ደረጃ 3:30 በፂሕክ ኣለኺ። ሓራይ ንቐፅል። ንቐፅል። ቴሌፎንክ እኳ ሓገዘትንን ግን ድሓን ክንቅፅል ኢና እምበሪ። ሓራይ። እዋ። ኣብ ኢድኪ፣ ኣብ ሰባት ኣለዉ ክድዮም በይንኺ ኢኺ ዘለኺ? እዋ ኣለውኒ። እዋ፣ ንዖም ክተስምዒ ስፒከር ከፊትኪ ኣለኹ ማለት እዩ። ኣሃ፣ እዋ። እዋ፣ እሳ ተተዓፅያ እሞ ኣነ ንስኹም ተሰማማዕና በታ ቴሌፎን እሳ ኢኹም ትገብረና ዘላ ማለት እዩ። ሓራይ። ሓራይ። እንታ ስፒከር ዓፂኺ በታ ቴሌፎን ተዛረብኒ። ሓራይ፣ ኣፍራሕ ብርሃኑ። ሕጂ ኸ ኣለኺ ዶ? ኣለኹ። ሰማዕኒ ሕጂ? እዋ፣ ፅቡቅ ሰማዕክ ኣለኹ። ሓራይ። ኣብ ሳልሳይ ደረጃ ቁፅሪ ክንደይ? ቁፅሪ 8 ሳልሳይ ተሓቲታ እያ። ደረጃ ቁፅሪ 7። ቁፅሪ 7። ሓራይ። ቁፅሪ 7 ኣለና። ስፖርት ከመይ ኢኺ? ደሓን ዲኺ? ኣብ ምንታይ? ኣብ ስፖርት ደሓን ዲኺ ብለኪ? ኣሃ፣ ኣብ ስፖርት ደሓን ንፍትን። ንፍትን እዩ። መና ክንደይ ሰባት ኣለኹም? ሰለስተ ሰባት ኢና ዘለና። እሞ ደሓን እዮም። እንታይ ደኣ ድምፆም ዘይስማዕ ደኣ ኣድብዮም እዮም ዘለዉ ምሽ? ሰሪሖም ይመስለኒ። ኣብቲ ግዜ ፀገም ካብ ሕግዝኹም ምሽ? እዋ፣ ሕግዙን ኣለዉ። ክሳብ ሕጂ ባዕልኺ ትወፅያ ዘለኻ ንኸይድ ናብቲ ሕቶ ቁፅሪ 7። ሓራይ። ኣብ ታሪክ ኦሎምፒክስ ንፈለማ እዋን ኣብ ናይ ግዜ ውድድር ዝተሳተፈ ኤርትራዊ ተቐዳዳማይ ብሽክለታ መን ይበሃል? ኣብ ታሪክ ኦሎምፒክስ ንፈለማ እዋን ኣብ ናይ ግዜ ውድድር ዝተሳተፈ ኤርትራዊ ተቐዳዳማይ ብሽክለታ መን ይበሃል? ተወስካ ባንፈ። ጀጋንተ? ኣብ ታሪክ ኦሎምፒክስ ንፈለማ እዋን ኣብ ናይ ግዜ ውድድር ዝተሳተፈ ኤርትራዊ ተቐዳዳማይ። ኤርትራዊ ተይርናስ ጀጋንተ ይኮነ? በዓል ጀጋንተ ብግዜኦም ሲ ኤርትራ ወኪሎም ኣይኮኑ። ኤርትራ ናጽነታ ኣይረኸበትን ነይራ ሽዑ። ክፃወቱ እንከለዉ ሲ ኢትዮጵያ maybe ዝፃወቱ ነይሮም ምዃኑ። ከምኡ እዩ። እቲ ኣብ ታሪክ ተልካ ግን ኩሉ ግዜ ኤርትራ ተልካስ ካብ እታ ናጽነታ ዝወሰደትላ፣ ወይ ከዓ ሉዓላውነታ ዝኣወጀትላ እያ ትሕሰብ ማለት እዩ። ሓራይ። መዓስ ዓመተ ምህረት ነይሩ ኾን? ቀረባ እዩ። ዝቐረባ እዋን እዩ። ኣብ ዝቐረባ እዋን? ክንደይ ይኸውን? 4 5 ዓመት። ሓግዘና። 4 5 ዓመት። ቅድሚ 4 ዓመት? ሕጂ መልሲ ምንጋር ተሪፋኒ። ዳንኤል ተኽለ ሃይማኖት? ኖ፣ ኖ። ሕጂ ኣብ ናይ ንፈለማ እዋን ሲ ኣብ ናይ ግዜ ውድድር፣ ናይ ግዜ ውድድር ንብሎስ እዚ ክሮኖሜትር ማለት እዩ። ኣይዋ። ንሕና ንሓትት ኣለና። ኩለን ነጊርና ዋላ ግዜ ከይተረፈ ሓግዙና ስለ ዝበልኪ። ግዜ ብዙሕ ዶ ወሲድኪ ኣፍራሕ? ናትናኤል ብርሃነ? ና፣ ኣይኮነን፣ ኣይኮነን ናትናኤል ብርሃነ። ናትናኤል ብርሃነ ኣይኮነን? ኣይኮነን። ክልተ በፂሕ ከለኺ ሓንቲ ናይ መወዳእታ ዕድል ክበኪ። እዋይ። ዳንኤል ኢልኪ፣ ናትናኤል ኢልኪ፣ ሓደ ተሪፉ ክሎ ሕጂ። እታ መልሲ ክትከውን ኣለዋ እሳ ማለት እዩ ሕጂ። ኣማኑኤል? ኣማኑኤል መን? ኣማኑኤል ገብረ እግዚኣብሄር። ቁኑዕ መልሲ ረኺብኪ፣ ድሕሪ ክንደይ ኮለል ኣብ ሓንቲ ሰለስቲኦም በፂሕኪዮም መቸም ዕድል ሂብናኪ ኢና። እቲ ግዜ ካብ ቁሩብ ዘሂብናልኪ ኣፍራሕ ብርሃኑ ካብ ኣኽርያ ቪያ ጅዳ። እንኳዕ ሓጎሰኪ። 6:60። መርሓባ፣ ሽክራን፣ ኣፍራሕ። ናራይ ናብ ካልእ ደዋሊ ክንሰግር ወይ ደዋሊት። ሄሎ፣ መርሓባ፣ መደብ መልሲ ኣብ መስመር መን ክብል? ሄሎ። ሰላም። ሄሎ፣ ከመይ በሉ? መን ክብል? ኣሮን። ኣሮን፣ ካበይ ትብል ኣለኻ ኣሮን? ኣሮን ካብ መንፈራ። ኣብ መንፈራ። ኣራይ ኣሮን። ኣራም። ኣራም፣ ኣሃ፣ ኣራም። ኦ፣ ኣራም። ኣራም፣ ኣራይ። ኣነ፣ ካብቲ መስመር ድዩ ካብ ናህና መስመር ኣይፈለጥኩን፣ ግን እቲ ድምፂ ሲ ንጹር ኣይኮንኩን ዝሰምዖ ዘለኹ። ሓደ እዋን ከምኡ ምስ ተደጋገመ ሲ እንታይ ኢሎም ንመስለካ ኣብቲ ርእይቶ ጽሑፍ እንዲዮም ኣብቲ ናይ ዩትዩብ፣ እዚ መደብካ ይፍኖ እንዲ ኣብ ዩትዩብ። ሓኪም ምርኣይ የድልየካ ኣሎ፣ ኩሎም ሰብ ዝደወሉ ሲ መን ኢኻ፣ መን ኢልካ፣ እንታይ ኢልካ ገለ ኢሎም። ኣነ ኸዓ ረሓን እየ እዛነይ ሲ ካብ ርሑቕ እዩ ዘስምዓኒ፣ ምሽ ካብ ቀረባ። ዝኾነ ጽቡቕ ምጅማር ግበረልካ። ኣራም። ኦ። ናራይ ካብ መንደፈራ ንኺድ። ቁፅሪ ክንደይ? 1 2 ኣለዎ፣ 5 6፣ 9 ከዓ 10። ኧረ፣ እንደ እዋ። ቁፅሪ 1 ደሓን ወላ ግበርና፣ ደሓን ትዝን። ሕቶ ቁፅሪ 1። ጽቡቕ ምርጫ እያ፣ ትሓቶ እውን ቀላል እያ፣ ትምልሳ ኢኻ። ሓንቲ ካብዘን ዝስዕባ ሃገራት ኣብ ኣፍሪካ ካብተን 10 ዝነኣሳ ሃገራት ኣይኮነትን። ሀ፣ ኤርትራ። ኣይኮነትን። ኣይኮነትን፣ እዋ። ሓንቲ ካብዘን ዝስዕባ ሃገራት ኣብ ኣፍሪካ ካብተን 10 ዝነኣሳ ሃገራት ኣይኮነትን። ሀ፣ ኧረ። ኤርትራ፣ ለ፣ ብሩንዲ፣ ሐ፣ ጋምቢያ፣ መ፣ ኮሞሮስ። እዋይ፣ እንተራ በርትዕ ኣላ ዝያዳ። እዚኣ በርትዕቲ ደይኮነት? በርትዕ መስል። ወይ እንታይ ኢላ ክንብላ ኢና? በላ፣ ኣጆኻ። ቀላል ነያ እዚኣ። ኦኬ፣ ንስኪ ሓንቲ ሓግዘና። ደይ ኣርባዕተ እኮ እየን ዘለዋ። ኦ፣ 10th grade እና ሕጂ ሓንቲ ሓግዘና እንታይ ኢላ? ኣይኮነትን ኢልካ ትጥርጥራ መን እያ እሞ? በላ ሽዑ ንሳ ተጉድላ ማለት እዩ። ከጉድለልካ ኣነ ዘይኮንኩስ ንስኻ ባዕልኻ ተጉድላ ወይስ ከጉድለልካ ባዕለይ? ኣነ ክመርፅ ንስኻ ተጉድለና? ሓረ በል። መን ከጉድለልካ እያ መስለካ? ብሩንዲ። እዋይ። ብሩንዲ ኣጉዲልካ ለይ ዘላ? ብሩንዲ ጉዲለልካ። ሕጂ ኣብ መንጎ ኤርትራን ጋምቢያን ኮሞሮስን ፈትሻ። እዋ። ወላ ኤርትራ በላ እንታይ ደኣ፣ ወላ ዕድልና ክንርኢ እንታይ ደኣ? ብዕድልካ ኣቲኻ ኤርትራ? ኦ፣ እንታይ ደኣ? ኤርትራዊ ስለ ዝኾንካ ምሽ? ወላ ኤርትራ፣ ኦ፣ ወታ ሓደ እውን ኤርትራዊ ንዓባያ። ቅኑዕ መልሲ። የላ፣ የላ። እዋ፣ ረኺብካያ እምበር እዚኣ ደኣ ከለኻ ተረዲኣትካ። ምኽንያቱ ኩለን ካብኣ ንእሳ ማለት እዩ። በዓል ብሩንዲ፣ በዓል ጋምቢያ፣ በዓል ኮሞሮስ ዝነኣሳ ሃገራት። ሕጂ ንኤርትራ ኩሉ ግዜ ንእሽተይ ሃገር ገለ እንድዮም ዝብሉዋ። ከምዚ ናይ ጥዕና ኣይኮነን ንዓና ትኸውን ዓባይ ዝብሉ። ኢና። ንእሽተይ ከዓ ኣይኮነትን። ኦ፣ ንዓናስ ዓባይ ኢና። ዓባይ፣ ዋ፣ ዓባይ ብሓቂ። ኣራይ፣ እሞ፣ ኣራም፣ ቅኑዕ መልሲ ረኺብካ ኣለኻ፣ 110። ተውሕሳ እትኾንካ ይኣኽለኒ ክትብል ኢኻ፣ ቀጽል እየ ተልካ ከዓ ዕድልካ ትርኢ። ደሓን ወላ ክንቅጽል ትሕግዘና። ሓጊዘካ እንድያ፣ ሓግዘካ እየ፣ ኣጆኻ፣ ንቐጽል። ኣብ ካልኣይ ደረጃ ቁጽሪ ክንደይ? ካልኣይ ደረጃ? ይረኣየካ ኣሎ ድዩ ቁጽሪ? ብዙሕ ኣብኡ ይድንጉ እዩ ዘሎ። ይድንጉ ኣሎ፣ ምሽ ሓራይ። ካብ 1 ክሳብ 4 ኣለዋ፣ 6 ኣላ፣ 9 ኣላ፣ 10 ኣላ። ደሓን ወላ ክንደግማ እንታይ ደኣ፣ ወላ ሓደ ገረልና። ሓደ ክንደግማ። ኣለውኻ እንድዮም? ሓገዝቲ ኣለውኻ ድዮም? ኣቤት? ዝሕግዙ ኣለዉ ዶ ምሳኻ? የብለይን፣ ሸቆ ኣይ ዘሎ። በይንኻ ኢኻ ኣቲኻያ? ኦ፣ እንታይ ደኣ፣ ዕድልና ክንርኢ። ንእሽተይ ሓወይ ትብል፣ ንስኻ እውን ንእሽተይ ኢኻ ትመስል። ኦ፣ ወላ እውን ንእሽተይ እንድያ፣ ግን ካበይ ንኣሰ እዩ። ኣራይ፣ ተማሃራይ ኢኻ ማለት እዩ። ኦ፣ 10th grade። 10ይ ክፍሊ፣ እዋ። እታ ድምፅኻ ሲ፣ ከምዚ ትፍለጥ ኣብ ምጉባዝ ከም ዘላ፣ ከምዚ ሓንሳእ ሲ፣ ምሽ ኣብዚ ሙዚቃ ከምኡ ኢልካዮም ቶን ውፅእ ትብል ኣብ መንጎ። ክሳብ ሓዲኡ ትሕዝ ማለት እኒ ትድይብ ኣላ። ኦ፣ እንታይ? ንኸይድ በል፣ ቁፅሪ 1። ኣብ ስነ ጥንታዊ ምርምር ኣሻማዊ ኮይኑ ዝጸንሐ ህላወ ቦታ ምድረ ፑንት ብዘመናዊ ምርምር ናይ ሕጂ ኤርትራ ከም ዝኾነ ብዘየወላውል ተረጋጊጹ እዩ። ብኸመይ? ሀ ብDNA፣ ለ ብውቕሮ ኣኻውሕ፣ ሐ ብዝተረኸበ ኣሰራት። እዋይ። ታዲያ በብዝኸድናዮ በብርቱዓት ጸንሓና ደኣ። ኩለንስ በብርቱዓት እየን ዝጸንሓ። እሞ መሪጽካያ እንዲኻ፣ ቁጽሪ 1 እንዲኻ ኢልካ፣ እቶ ቁጽሪ 1። እስከ እታ ሕቶ ድገመለይ። ኣብ ስነ ጥንታዊ ምርምር ኣሻማዊ ኮይኑ ዝጸንሐ ህላወ ቦታ ምድረ ፑንት ብዘመናዊ ምርምር ናይ ሕጂ ኤርትራ ከም ዝኾነ ብዘየወላውል ተረጋጊጹ እዩ። ብኸመይ? ብDNA፣ ብውቕሮ ናይ ኣኻውሕ፣ ብዝተረኽበ ኣሰራት። ኣሃ። እዋይ፣ በርቲዓትና እንደ። እወ፣ ምርጫ ኸኣ ስለ ዝኾነ ተዓድላ ሓንቲ እያ። ክንሓስበላ ከለ። ጋዜጣ ኣይትንብብን ትኸውን፣ ሬድዮ ኣይትከታተልን፣ ቴሌቪዥን ከምኡ ብዙሕ ተዘሪብሉ እዩ እዚ ኣብ ማዕከናት ዜና። ተንብብ ዶ ጋዜጣ? DNA ወላ ዶ ክንብላ እንታይ ደኣ? ዶ ክንብላ እንዳበልካ ትኣትዋ ኣለኻ? እንዳተጠራጠርካ? እንታይ ደኣ እሞ ክንገብር? ኣማራጺ የለን። ኣማራጺ ስኢንካ ኣላ? እዎ፣ እንታይ ደኣ? ኣራይ፣ ንርኣያ ደሞ እታ መልሲ? እዎ፣ እንታይ ደኣ ክንገብር? ኣራይ። ትርኢ ኣለኻ ዲኻ ቴሌቪዥን? እዎ፣ እርኢ ኣለኹ። ይድንጉ ግን ኣለዉ። ሕጂ ኸ፣ እዋ፣ ከምኡ ይድንጉ እዩ ኣብ ሳተላይት እንዲ። ሕጂ ኸ መጺኣትካ ዶ እታ መልሲ? ኣይመጸትን። ክሳብ ሕጂ? ሕጂ ኸ? መጽየ፣ መጽየ፣ መጽየ። የለ፣ የለ። ካብ ጸጉሪ ኣህባይ ማለት ሲ፣ ኣብ ጸጉሪ ኣህባይ ብዝተኻየደ ናይ DNA ምርመራ እዩ ተረጋጊጹ። እቲ DNA ናይ ጸጉሪ ናይ ሽዑኡ ሕጅን ኮይኑ ስለ ዝተረኽበ፣ እቲ ምድረ ፑንት ተረጋጊጹ በዚ ማለት እዩ። ኧረ። ኣራይ፣ ኣራም 3:30 በጺሕካ ኣለኻ። ናይ መወዳእታ ደዋሊ ኢኻ። ትቕጽል ዲኻ? ሰዓት ኣኺላ ኣብለሉ ስለ ዘለዉ ስቱድዮ ወይስ በዚአን? ደራ ንዓኻ ሒዝና ክንቅጽል ኢና እምበር እንታይ ደኣ? ኣራይ፣ ትቕጽል ተኾንካ ንዓናይ። ንዓኻ ሒዝና። ንዓይ ባ ብስራኻ ትወጻእ ዘለኻ። ማለት ሲ፣ ተን ትምልሰን ዘለኻ ጽቡቕ እንድዩ፣ ግን ከምዚ ግምት ሕውስ ኣቢልካ ገለ ኢኻ ትጻወቶ ዘለኻ። ጽቡቕ እዩ እቲ ሓሳባት ሲ። ንፉዕ ተምሃራይ ኢኻ። ሓራይ በል፣ ንኺድ በል። ናይ መወዳእታ ደዋሊት ስለ ዝኾንካ ግዜ ኣኺላ ኣብለሉ ኣለዉ ስቱድዮ። ቁጽሪ ክንደይ? እታ ወራ ንሰልሳ ሓደ ግበራ። ንሰልሳ ቁጽሪ 1። ንኺድ በል ናብታ ሕቶ። ኣብ ግዜ ሳልሳይ ወራር ጃንዳ ወያነ ጀጋኑ ሓይልታት ምክልኻል ኤርትራ ኣንጻር ባህርን ጸላእን ገጢሞም ነቲ ወራር ብጅግንነት ዘፍሸሉሉ ካብ ዓሰብ ንሸነኽ ደቡብ 37 ኪሎ ሜትር ርሒቑ ዝርከብ ታሪኻዊ ድፋዓት ነግረኒ ሕጂ። ሽም ናይቲ ታሪኻዊ ድፋዓት ማለት እዩ። እስከ ዝሃቶ? ኣብ ግዜ ሳልሳይ ወራር ጃንዳ ወያነ ጀጋኑ ሓይልታት ምክልኻል ኤርትራ ኣንጻር ባህርን ጸላእን ገጢሞም ነቲ ወራር ብጅግንነት ዘፍሸሉሉ ካብ ዓሰብ ንሸነኽ ደቡብ 37 ኪሎ ሜትር ርሒቑ ዝርከብ ታሪኻዊ ድፋዓት። ሳልሳይ ወራር ክበሃል ሰሚዕካ ኣለኻ ንስኻ ምሽ? እዎ። እዎ። መዓስ ነይሩ እሞ? ኣቤት? መዓስ ነይሩ? ሳልሳይ ወራር ናይ ጃንዳ ወያነ ሲ መዓስ እዩ ነይሩ ብለካ ኣራም? 2002 ነይራ፣ ኣውታት እንጂ 2002 ነይሩ። ዋ። ከምኡ እዩ? ታሪኽ ኣይትመሃርን ዲኹም? ሳይንስ እና ኮይና። ሳይንስ ኮንካ ግን ክተንብቦ ኣለካ። እዚ ታሪኽ ናይ ኣቦታትካን ናይ ኣቦሓጎታትካን ታሪኽ እዩ እኮ፣ ትፈልጦ ኣለካ። እዎ፣ ስዳ። እሞ፣ ሕጅስ ናብ 2002? ሕጂ ወዲ ክንደይ ትኸውን ኣለኻ? 17 ዲኻ ትኣቱ ዘለኻ ማለት እዩ? 10ይ ክፍሊ ትኾንካ? እዎ። እዋ። ዝሕግዝ የብልካ እንዲኻ እሞ? የብልና። ዋላ ግንባር ቡሬ ዶ ንብላ? እንዳጠራጠርካ ኢኻ ትተኣትወ እንተን መልሲ ምሽ? እንታይ ደኣ፣ ሓጋዚ የብልና ኮይኑ። ሕጂ እንታይ ድዩ? እዎ፣ እታ ግንባር ቡሬ፣ እታ ቁሩብ እንታይ ኣሕሪቓኒ መስለካ? ሳልሳይ ወራርስ መዓስ ነይሩስ ደይምፍላጥካ? እዎ፣ እሳ ደኣ ሓቅኻ። ዋ። ስድራ እንተልዮም እዚታት ክትፈልጦ ክትክእል ኣለካ። ማለት ተመሊስካ ኣንብቦ። ናብዚ ምድዋል ጽቡቕ እዩ፣ ግን ክትምልስ ክትኣቱ ከለኻ ኸዓ ፍልጠት ሒዝካ ክትኣቱ ጽቡቕ እዩ። ታሪኽካ ኸዓ ምፍላጥ እቲ ዝዓበየ ነገር ይኸውን። ኣብ ድሕቱም እዩ። ድሕቱም ድማኒ ኣብ ቡሬ፣ ሓርሲለ፣ መካዕካዕ ስለ ዝርከብ ድሓን እታ ድሕቱም ግንባር ቡሬ ስለ ዝበርካ ክንሓስበልካ ኢና ማለት እዩ። በቃ፣ ሓራይ፣ ቀኒልና። ኣራም ንፉዕ ሓራይ። ኣንብብ ግን ኣንብብ ሓራይ፣ ታሪኽካ ኸዓ ፍለጥ። Thank you። እቶም ከማኻ መንእሰያት ከዓ ንኸንብቡ ሓብሮም ማለት እዩ። ታሪኽኩም ክትፈልጡ ኣለኩም። ምኽንያቱ ታሪኽ ዘይብሉ መጻኢ የብሉን እዩ ዝበሃል። መጻኢኻ ክትነጽር ተኾንካ ታሪኽ ናይ ኣቦታትካን ናይ ኣቦሓጎታትካን ክትፈልጥ ኣለካ። ስለዚ ሓቃ። ክትተባባዕ መታን ኢልና ኢና ሎሚ እውን እዚ እንዳሃብናካ ክንመጽእ ጸኒሕና። እሞ እንኳዕ ሓጎሰካ። 660 ይቐንየልና። ሓጎስ ኣራም። ይቐንየልና። Thank you። ሰላም። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ሕቶታት ክንራኸብ ኢና። ክሳብ ሽዑ ሰሰናይ ንኹልና። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ።